ሰላም ሰላም ኩብራት ተከታተልቲ ናይዛ ቻነል ላይ ከመይ ቀኒኹም ከመይ ኣለኹም ሰባኤ ሕጂ ከዓ ብሓዳሽ ቪድዮ መፅእክና ኣለኹ ናይ ሎሚ ዓይነት ቪድዮ እንታይ ዓይነት ሻምፖ እንታይ ዓይነት ኮንዲሽነር ሊቭ ኢን ኮንዲሽነር ንጥቀም እንታይ ዓይነት ኮታስ እንታይ ዓይነት ንጨጉርና ዘድልዩ ነገራት ንጥቀም እተርኢ ቪድዮ ሒዘልኩም መፅ እዚኣ መሬጥያ ዘሎ ካብቲ ዝመፀኒ ካብታ ዝሓለፈት ቪድዮ ስራሕ ክዋ ከመይ ጌርና ጨጉርና ነንውሑ እትብል ቪድዮ ብዙሕ ሕቶታት የተቀቢለ ባይ ዘወል ብጣዕሚ እንዳመስኩን ከ ነዘረእኽናኒ ፍቅሪ ስለዘረእኽናኒ ምትንባዕ ካብታ ቪድዮ ክሰግረ ይቀኒለ ሸፍተ ገብርና እታ ቪድዮ ተለኹም ከዓ ጨግበራ ይኹን ናይ ጨጉሪ ፕሮዳክትስ ናይ ጨጉሪ ሻምፖ ድዮም ካልኦት እንጥቀመሎም ነገራት ንጨጉሪ እንታይ እዮም ዝጠቅሞ ክንፈጠን ዝግባአና ነገራት ኣለዎ ሻምፖ ድዩ ዘይቲ ድዩ ካልእ ዝኾነ ነገር ንጨጉርና ኣየንዋሕ ቁመቱ ኣየንዋሕ ያውሱ ጨጉርና ኩሉ ሻ ኣብ ምንዋሕ ሒዘሉ እንታይ ደኣ ነቲ ንውሕ ጨጉርና ንክንከናኸኑ እዮም ዝሕግዙ ኩልሻዕ ጨጉርና ብተፈጥሮ ቀፃል እዩ ዝነውሕ ማለት እዩ ምዝነውሐ ከመይ ጌርና ንዕቅፎ እዩ ዘሎ እቲ ነገር እንታይ ደኣ ኣሎም ንጠቕሞ ሪፔር ንምፅጋር ስቲሚሌት ንምግባር ሳተይቲ ከዓ ሞስቸር ቅብኣት ንምሃብ ማለት እዩ ሰለስተ ዓይነት ጥቕሚ እዩ ዘለዎ ፕሮዳክት እምበር ንመንውሒ ኢልና ይኮና ንጥቀመሉ እንድሕ ጨጉርና ተሰባቢሩ ወይ ከዓ ይረግፍ ኣሎ ብሕብሪ ድዩ ብዝኾነ ምክንያት ማለት እዩ ብናይ ሓዊ ዳመጅ እንድሕር ተሰባብር ኣሎ ጨጉርና እንታይ ኢና ክንደል ዘለና ፕሮዳክትስ ኮይና ንጨጉርና ሪፔር ዝገብሩ ዝፅግንዎ ኢና ክንደሊ ዘለና ስለዚ ኣብቲ ሻምፖ ወይ ከዓ ኣብቲ ኮንዲሽነር ኣብቲ ዝኾነ ዓይነት ፕሮዳክት እንታይ ኢና ክንደሊ ዘለና ማለት ካሮቲን ዘለዎ ኤግ ዋይት ዘለዎ ባዮቲን ዘለዎ ከዓ ቬጀቲብል ፕሮቲን ዝብል እውን ኣሎ ማለት እዩ እዚኦም ዝጠቀስኩ እንታይ እዮም ፕሮቲን እዮም ፕሮቲን ከዓ እንታይ ዝገብር ንጨጉርና የትሕሮ ይፅግኑ ማለት እዩ ዝተባላሸዎ ዓይነት ጨጉሪ ንድሕር ኣለና እዚ ዓይነት ሻምፖ እዚ ዓይነት ፕሮዳክት ክንጥቀም ኣለና ኩሉ ግዜ ከዓ ሻምፖ ክንገዝእ ትኮይና ካብ ሓደ ላይ ንኣብነት ናተይ ዓይነት ሻምፖ ሳባ ሻምፖ ንድሕር ኮይኑ ብዛ ከዓ ምስኣ ትኸይድ ኮንዲሽነር ከዓ ተመሳሳሊ ሳባ ኮንዲሽነር ከዓ ክንገዝእ ኣለና ማለት እዩ ተመሳሳሊ ምክንያቱ እቲ ፒኤች ዝገብርዎ ናይ ካልእ ዓይነት ሻምፖ ተጠቂምና ካልእ ዓይነት ኮንዲሽነር ተጠቂምና እቲ ፒኤች ባላንስ ንክኸውን ዘይክሕግዞ ውን ይኽእል እዩ ኣንፃር ክኾን ስለዚ ተመራፂ ኩሉሻዕ ሓደ ዓይነት ላይን ክንገዝእ ዝበለፀ እዩ ማለት እዩ ንፈጣ ዘለና ፕሮቲን ቀፃሊ ኣይንጥቀመሉ ኢና እንታይና ኣብ ወርሒ ንጥቀመሉ ወይ ከዓ ድሓን ኣብ ሰለስተ ሰሙን ንጥቀመሉ ማለት እዩ ምክንያቱ ፕሮቲን እንድሕር በዚሑ ነቲ ጨጉርና ይሰባብሩ እዩ እንድሕር ብጣዕሚ ተበላሽሎ ጨጉሪ ክን ግን ኣፍሪጂ ቱ ስቴፕስ ትሪትመንት ዝብል ኣሎ ብጣዕሚ ስትሮንግ ዝኾነ ፕሮቲን ማለት እዩ ከምኡ ዓይነት ፕሮዳክት ከዓ ክንጠቀመና ክና እዚ ኣብ ዳፀለምቲ ክረክቦ ንክእል እዩ እዚ ብጣዕሚ ነቲ ዝተሰባብረ ጨጉርና ይመልሶ እዚ ግን ኣብ ምንታይ ኢና ክንጥቀመሉና ኣብ 6ዱሽተ ሰሙን ወይ ከዓ ኣብ 8 ሰሙን ክልተ ወርሒ ሕዚልና ኢና ክንጥቀመሉ ዘለና ምበር ቀፃሊ ንጥቀመሉ ኣይኮነሉ እዚ ብጣዕሚ ብርቱዕ ፕሮቲን እቲ ካልኦት ከዓ እዛ ስቲሚሌት ዝበልኩም ስቲሚሌሽን ማለት ከዓ ነቲ ደምና ከም ድዘባበር ዝገብ እዚ ከዓ ጨጉርና እንድሕር ረቂቁ ኣሎ ወይ ከዓ ክፍት ዝበለ ቦታ ንድሕር ኣለና ኮይኑ ንስቲሚሌሽን እዮም ዝተሰርሑ ሻምፖ እንታይ ዓይነት ና ክንርኢ ዘለና ማለት ከምዚ ቀጭቀጭ ዘብለ ነገር ከምዚ ለሜን ምስ ገበርና ድምሽ ከምዚ ቀጭቀጭ ዘብለና ግን ከዓ ኣየቃፅለና ከምኡ ዓይነት ሻምፖ ኢና ክንርኢ ዘለና ማለት እዩ እዚኦም ከዓ እንታይ ዘለዎም ሻምፖ እዮም ፔፐርመንት ላቨንደር ሮዝመሪ ሜንት ድብል ክንርኢልና ወይ ከዓ ካስትሮል እዚ ከዓ እንታይ ዝሕግዙ ዘሎ ማለት እዩ ነቲ ናትና ስርዓት ደም ናይ ጨጉርና ናይ ርእስና ከም ድዘዋወሪ ዝገብርሉ እዚ ከዓ ነቲ ጨጉርና ንክዓቢ ይሕግዘሎ ማለት ንክወፅእ ይሕግዘሎ ከፈተጋጋ ዝበለ ወይ ከዓ ዝረቀቀ ጨጉሪ እንተለክን ከዓ እዚ ዓይነት ፕሮዳክት ክትሪኢ ኣለክን ማለት ወይ ከዓ ኣብ ሻምፖ ጥራይ ዘይኮነ እቲ ናይ ኣዝማሪኖ ወይ ከዓ እቲ ናይ ላቨንደር ዘይቲ ኣብ ቆርበትና እውን ማዓንታዊ ማሳጅ እንዳገበርና ውን ክነብሎም ክና እዚ ግን ኣብዚኣ ግን ክንፈልጣ ዘለና እዚ ሮዝመሪ ላቨንደር ዝመንት ብቐጥታ ኣብ ቆርበትና ንገብሮ ምክንያቱ ብርቱዕ ኢ ክስታይ ድሮፕ ኢና ንገብር ኣንጥመንጥም ኢና ንገብ እዚ እንታይ ኬረር ኦይል የድልዮ ኬረር ኦይል ማለት ከዓ እዚ በዓል ኮኮናት በዓል ኦሊቭ በዓል ኣልሞንድ በዓል ብዙሕ ነገራት ኣለዎ ማለት እዩ ኦይል ዝተሰመማዓክን ኦይል ርኢኽን ኣብኡ ኣንጢብክን ክገብሮ ትኽእላ ከም ካልእ ከዓ እዚ ካስትሮል ኦይል እውን ክትገብራ ትኽእላ ኢኸ እዚ ካስትሮል ኦይል ጠቂስና ነይሮ ኦይል ንስ እውን ጨጉርና ቀፃሊ ማሳጅ ክንገብሩ ንክእልና ኣብቲ ቆርበትና ማለት እዩ እዚ ካስትሮል ኦይል እዚ ኮነ ከምዝቀጭቀጭታ ነገር ኣይስማዕናኒ ምክንያቱ ስቲሚሌተር ኦይል ኣይኮነን ግን ነቲ ጨጉርና ረጉድ ኮይኑ ንክበቁል እዩ ዝሕግዞ እዚ ካስትሮል ኦይል ማለት እዩ ስለዚ እዚኦም ጌርና ከዓ ነዚ ከምዚ ዓይነት ፀገም ዘለና ከምዚኦም ፕሮዳክት ከዓ ክንጥቀም እታይ ሳልሰይቲ ዝበልና ኢኸ ሞስቸር ማለት እዩ እዚ ከዓ ቅብኣት ዝህብ ማለት ኩሉሻዕ ጨጉርና ጥሉ እንድሕር ኮይኑ ንክነውሕ ዓብዪ ዕድል ዘሎ ምክንያቱ እዚ ካብዞም ደረቕ ጨጉሪ ዘለዎም
እንደም ኦይል ሄር ዘሎ ወይ ካ ከምዚ ቅባ ዘሎ ዓይነት ጨው ዘሎ ብዙሕ ኣይሰባበርኒ ጥራይ ከምዚ ዓይነት ጨው ዘለዎን ብሕብሪ ብኬሚካላስ ገይረ እንተደይበላሽ ጨቁ ንክሻ ውዝ ዘለዎ ወዛማ ወይ ከዓ ጠሊ ዘለዎ ንኸውን ከዓ እንታይ ዓይነት ፕሮዳክት ንክንደሊ ዘለና እዚ እዚ ሊቪኢን ማለት እዩ እዚ ዘርኣ ኹን ኣብ ዳሕራይ ምስተሓፀብካ ኣብ ጨጉርካ ትገርፎ ዝበልክኹን እዚ ሊቪኢን ኮንዲሽነር እዚ እንታይ ንጨጉርና ወዛማ ወይ ከዓ ቅብኣት ንክህሉ እዩ ዝገብርና ወይ ከዓ እዚ ሊቪኢን ፍኹስ ዝበለ ቁርታይ ክብድ ዝበለ ንድሕር ደሊና ከዓ እንታይ ክሬም ዘሎ ወይ ከዓ ባተር ዘሎ ክሬም ወይ ከዓ ባተር ድብል ንርኢ ማለት እዩ እንድሕር ፍኹስ ዝበለ ንጨጉርና ኩሉ ቅብኣት ዝበለና ንድሕር ደሊና ከዓ ሊቪኢን ወይ ከዓ ሞስቸር ድብል ርኢና ንጨጉርና ንገብ ክላሪፋይን ሻምፖ ዝበሃል ከ ኣሎ እዚ ክላሪፋይን ሻምፖ እንታይ እዩ ዝጠቕመና ዘይቲ ርስሓት እንድሕር ምል ኢልዎ ጨጉርና እዩ ንኣምነት ብዘይቲ ጌርና ንኣምነት ዋላ ለካ ጌርና ሉ ንድሕር ጌርና ኣብ ዝልሕ እንድሕር ኢሉ ንዕፅብ ጌር ዘፅርዮ ማለት ሕጂ መብዛሕትኡ ሰብ እንታይ ይብል ኣብ ወርሒ ትሕፀቦ ኣለካ ክላሪፋይን ሻምፖስ ሶም ሶምንቲ ኣምነት ትሕፀብ ካ ሶም ሶምን ደይኮንካ ትጥቀመሉስ ኣብ ወርሒ ማራ ምስራሕታ ጨጉራት ዘይኮይኑ ቀፃሊ ክትጥቀመሉ ይብልካ ንብል ከምኡ ክትገብሮ ትኽእል ኢካ ወይ ከዓ ኣብቲ ትሕፀበሉ እዋን ተጠቂምካ ውን ብድሕሪኦ ሳልፌት ፍሪ ሻምፖ ተጥቀም ትኽእል ነት ናትካ ፒኤች ናብቲ ጉቡእ ትመልሶ ማለት እዩ ስለዚ ከምዚ ጌርናካ ንጥቀም ክልተ ዓይነት ክላሪፋይን ሻምፖ ኣሎ እቲ ሓደ ሳልፌት ፍሪ ክላሪፋይን ሻምፖ ማለት እዩ እዚ እንታይ እዮም ዝጥቀሙ ሲሳልት እዮም ዝጥቀሙ ሲሳልት ከዓ እንታይ እዩ ተፈጥራዊ ማለት እዩ ነቲ ተፈጥራዊ ዝኾነ ናትናዘይቲ ከይሃሰየ ይኣልዮ ማለት እዩ ወይ ሓደ ከዓ ዲተርጀንት ክላሪፋይን ሻምፖ ኣሎ ማለት እዩ እዚ ከዓ ሳልፌት ዝጥቀሙ ማለት እዩ እዚ ንድሕር ተጠቂምና ግን ፅቡቅ ገይሩ ንኩሉ ዋላ ነትናትና ዘይቲ ናይ ቆርበትና ስለዝኣለ ብድሕሪኡ ሳልፌት ፍሪ ዝኮነ ሻምፖ ገይርና ነትናትና ፒኤች ክንመፈለ ኩሉ ግዜ ጨጉርና ደረቕቲ ኮይኑ ሳልፌት ፍሪ ዝብል ሻምፖ ክንርኢ ኣለና ሰአንዓ ክንትጠቅም ንጨጉሪ ክንትኸውን ደረቕቲ ንጨጉርካ ሳልፌት ንጨጉርና እንታይ ዝገብሩ ነቲ ርሳሓትና ነቲ ናይ ዘይትና ጥራይ ዘይኮን እንከላይ ነቲ ተፈጥራዊ ቅብኣት ናይ ጨጉርና ኣልይዎ እዩ ዝኸይዱ እዚ ከዓ እቲ ተፈጥራዊ ናትና ዘይቲ ንድሕር ተኣልዩ ኸይዱ እንታይ እዩ ዝኸውን ቆርበትና ኣዝዩ ደረቕ ክኸውን እሞ ፎረፎር ከምፃርና ይኽእል ጨጉርና ክደርቕ ይኽእል ተደሪኡ ከዓ እንታይ ይሰባብራሎ ክነውሑ ከዓ ይቅድሚ እዩ ማለት እዩ ስለዚ ኩሉ ግዜ እቲ ደረቕ ድኾነ ጨጉሪ ኸን ሳልፌት ፍሪ ትብል ሻምፖ ተጠቀማ እዚኣ ሕዘ እቲ ሓንቲ ግዜ ሳልፌት ዘሎ ሻምፖ ክንጥቀመልና ኢለ ዝሓስባ ብዘይቲ እንድሕር ኣጨፎ ቀቢልና ጨጉርና ነርና ውን ብጣዕሚ ረሲሑቶ ነይሩ ተኣኻኺቡ እንድሕር ነይሩ ፃዕዳ ክሳብ ዝኸውን እንድሕር ጨጉርና ተበላሽ ነይሩ ፅቡቅ ጌርና ክነጥረዩ ስለ ዘለና ምክንያቱ ኩሉ ግዜ ቆርበትና እንታይ ክንውሕቲ ኮይኑ ትንፋስ ክረክብ ኣለዎ ጨጉርና ኩሉ ግዜ ጨጉሪ ምንዋሕ ካብ ምንታይ እዩ ዝርከብ ካብ ፅሩይ ቆርበት እዩ ዝርከብ ቆርበትና ተዘይተኸፊቱ እቲ ንገብረሉ ነገር እውን ኣይሰርሕን እዩ ጨጉርና እውን ክወፅ ውን ኣይክእል ካብቲ መብቀሊኡ ቦታ ማለት እዩ ስለዚ ኩሉ ግዜ ፅሩይ ቆርበት ክህልወና ኣለዎ ማለት እዩ ኣነ መብዛሕትኡ ኣብ ሰሙን ኣብ ክልተ ሰሙን ተሓፂብካ ቤስ ተነዊሕካ ኣብ ወርሒ ማለት እዩ ሕጂ እዚ ኣሳልፌ ዘላታ ሻምፖ እንድሕር ብጣዕሚ ረሲሑ ፀኒሑ ጨጉርና ማለት እዩ ብዘይትን ብገለ ንድሕር ረሲሑ ፀኒሑ ንጥቀመላ ምርካ ፃሊ ክንጥቀመላ ፅቡቅ ኣይኮነን ስፔሻሊ ደረቕ ጨጉርን ዘለና ማለት እዩ ብድሕሪኡ ግን እታ ሳልፌት ዘላታ ሻምፖ ምስ ተጠቀምና ኩሉ ግዜ ክንርስዕ ዘይብልና ሳልፌት ፍሪ ዝኾነ ሻምፖ ኣምፂኢና ነቲ ናትና ፒኤች ክንመልሶ ክንከላ ናብቲ ንቦ ካልካ ክንፈልጡ ዘለና ሳልፌት ፍሪ ከሎ ዋላትም ሻምፖ ክልተ ዓይነት እዮም ዘሎ እቶም ሓደ ጥዑያት ኦርጋኒክ ሪል ኦርጋኒክ ክኾኑ ከሎ እቶም ሓደ ከዓ ኦርጋኒክ ዘይኮኑ ሳልፌት ፍሪ ሻምፖ እውን ኣለዎ ሕጂ ብኸመይ ጌርና እዚ ከዓ ንፈልጦ ቁፅሪ ንድሕር ሪኢኹን ብድሕሪ እሱ እንታይ ኬሚካል ማለት እዩ ኦይልስ እንድሕር ሪኢክ ዝተፈላለዩ ዓይነት ኦይልስ ባተርስ እንድሕር ሪኢክ ብድሕሪት ግን እንታይ እዩ ኦርጋኒክ ዝኾነ ሻምፖ እዩ ማለት እዩ ሓንቲ ናምበር ንሪኣ ኣብ ኦርጋኒክ ሻምፖ ግን ሶድየም ሲ40 ትብል እያ ማለት እዩ እዚኣ ሶድየም ሲ40 ማለት ከዓ ሳልፌት ፍሪ ማለት እዩ ካልእ ከዓ ብ12 ቢ40 ከዓ ዝዳሉ እዚ ከዓ ብቫይታሚንስ ማለት እዩ ብታይምስ ከዓ ጨጉርና ይፈልጥ እዩ ማለት ብጀካ እዚአ ካልእ ቁፅርታት ዝበዝሑ እንድሕር ኮይኑ ሻምፖና ኬሚካል ዝበዝሑ እዩ ማለት እዩ ስለዚ ብተካልና መጠን ም ዓይነት ሻምፖ እንተኮይኑ ክንክብዶ ክንክእል ኣለና ኩሉ ግዜ ግን እቶም ፅሩያ ዝኾኑ ኦርጋኒክ ንጨጉርና ተመረፅ እዮም ማለት ኣነ ንዖም ብመርፆም ታሽያ ዘረክኮን ሻምፖ እውን ብኮም ዝፈልቶ ማለት እዩ ምክንያቱ ጨጉርና ኩልቻ ጠሊ ዝፈልቶ ንሱ ከዓ ብኦይልስ ብገለ ዝተሰርሐ ስለዝኮነ ጨጉርና ጠሊ ሰብኣየ ትርኦም እዩ ማለት እዩ ዛስዋይ እታ ሻምፖ ሪኮመንድ ገ ኣብቲ ኮመንቲ ከማ ዝኾነ ሻምፖ ከምዝተጠቀማ ክትብል ንብል ክንገለ ዝበላ ንብለዋ ንናትካ ዓይነት ሻምፖ ክትፈልጣ ኣለካ ግን
ኩሉ ብናቹራል ተሰራሰ ዝኾነ ወል ሓንቲ ጉድኣት ተምፃና ኢለ ኣይሓስብኒ ማለት እዩ። ግን ኩሉ ግዜ ጀካ ተኣነ ዝብለክን ካልኦት ዩቱበራት ዝብለ ኮነ ናትክን መፅናዕት እውን የድለይክን እዩ። ኩሉ ግዜ ናይ ተሰብ ሓሳብ ትወስድ ምሽ እንታይ ተሰማሚዕዎ እንታይ ፅቡቅ ብላ ኣሎ ተሰምዖ ምሽ ንስኻ ከዓ ናትካ ፅናዕቲ ትገብር ሞ ሽዑ እቲ ንዓይ ዝጠቕመኒ ዝበለፀ እዩ ትብሎ ትውስን ማለት እዩ። እምበር ኣነ ኣብ ዝርኤክን ማለት እዩ እዚ ግበሮ ኣይኩልኩን ዝብለክን ዘለኹ ኣነ እዚ ፎቶ እየ ዝሕብረክን ዘለኹ እዚኣ ክትርዳዕለ ፎቶ ማለት እዩ ኮነ ሕቶ እንተለክ ምብቃ ብዓሚ ክትፈልጦ ዘለኹን ድሕራለክን ኩሉ ክሻዕ ኣብ ኮመንቲ ፀሓፋ ርኤኸን ክምልሰልክን እየ። ኣብ ዝመፅእ ቪድዮ ከዓ ከመይ ጌርና ዓይነት ጨጉርና ንፈልጦ እቲ ቪዶ ሒዘርቅፍ መፅ ምክንያቱ ዓይነት ጨጉርና እንድሕር ፈሊጥና ንጥቀመሉ ነገራት ንፈልጣልና ማለት ስለዚ ንጥቀመሉ ነገራት ተፈሊጥና ከዓ ጨጉርና ንክነውሕ ዕድል ንህቦ ኣለና ማለት ከምኡ ሕቶታት ዝሓታን ወይ ቃርኢቶ ዝሃባ ንለዋ እቲ ዘይቲ ተጠቂምኩሉ ዘለኸስ ከቢድ እዩ ዘይቲ ተጠቂምኩሉ ዘለኸስ ከቢድ እዩ ዓይነት ጨጉር ንሰብ ክትፍልጥ የለክ መጀመርያ ገለ ዝበላ ንለዋ ብዛዕባኡ ከዓ ሒዘልክን ክመፅእ ማለት እዩ። ስለዚ እዚ ስለዚ እዚኣ እታ መሰረታዊ ብዛዕባ ፕሮዳክት ሳብ ጨጉርና ንገብሮም ክፈልጦም ኢለ ዝሓስባ ነገር ሒዝያ መፅእ ዘለኹ ፅቡቅ ገይረ ዘይገለፅ ኮን እንተኮይኑ ግን ፕሊስ ኣብ ታሕቲ ፀሓፋ ለኢኸን ቪድዮ ክስራሓልክን ደስ እንዳበለኒ ይቀ